መብዛሕትኡ ሕጂ ሓሙሽተን እዩ ዘለዎ። ሕጂ ስኻ እንታ ትገብር መጀመርታ ቀንሲካ ትስቀላሙ ድሕሪ ቀንሲካ ትጀምራ ካብ ድሓር ተስና ቁሩብ ቁርብ መስረሰነት ሽዕታ ትገብር ሓደ ትእትዎ ሕጂ ሓደ ምስእትኻዮ ነገና ካብ ቁርብ ሓይሊ ትባ ካብኡ ክልተ ትእትዎ ሓይሊ ትባ ስለስተ ትእትዎ እዳገበርካ ሽዑኻ ክሳብ ሓምሸ ትእትዎ ማለት እዩ። ሕጂ ስኻ ግን ንኣብነት ሓደ ምስእትኻዮ ሓይሊ ከይኮን ድሕ ሓሙሽቲ እንተትኢኻዮ ወይ ክደቅሰከ ወይ ክትኣብየከ እዚ ሕጂ ፅቡቕ ኣይኮነን። ስኻ ግን ሕንቲ ኣትገብር ዘለካ ከም ዘርግኹም ሓይሊ እንዳሃብካ ሓደ እንዳኣተኻ ሰለስተ እንዳኣተኻ ናይካ ሽዑ ክሳብ ብምሉ ክሳብ ሓምሻ ትእትዎ ማለት እዩ። ወይ ድማ ንኣብነት ስኻ እዚ ከምዚ ሓደ ብሓደ ናገበካ ሓምሻ እንድሕር ትእትኢኻዮ ሓይሊ እንድሕር ሂብካ ኣላ ከዓኒ ፍሬዮን ኸዚ ሕዝካ ምፅጣፍካ ይተርፈካኒ። ስለዚ ባህልና ከይፀደፍ ከዓኒ ፍሬዮን ሕዘ ኣለና ኣግባብ ክንገብር ኣለና ተኣዘራርባና ቃላትና ከዓኒ ቁሩብ ክንሕልዎ ኣለና ኖ ሰላም ብጥዋ ተኸታተልቲ ሄል ኤርትራ ሰላም ክትከኑ በዓል ምተስፋ እየ መቸም ለመዓንቲ ብዛዕባ መን ክዛረብኩም ዘለኹ ኣኸለኹም ሒዝኩም ንለኹም። ስለዚ መቸም ኣብ ዝሓለፈ ሰሙናት ውን ንኽእል ኢልና ቀኒለን እንዲዩ ዘን ኣሕዋትና ብዛዕባ ከምስታት ገለታት ገለታት ናይ ንዛረባ ዘለዋ ትዛረቡ ከዓኒ ጠገለ ዘይብሉ ዘረባ እዩ። ንኣብነት ሰብ ኮኒ ምኽርክብ ከለኮ ዋላ ብዛዕቡ ንኣብነት ፀገም ኣለና ንሕና ሕጂ ብፍላይ ኣብ ግብረ ስጋ ምስቲ ባህልና ምስቲ ሕፍረት ኣሎ ወይከዓ ከምዚ ደፊርካ ዘይዛረበሉ ብምዃንካ ፀገም ኣሎና ሕጂ ምስ ኣብ ሕርስና ዘሎ ፀገም ከዓ ምዝራብካ ፀገም የብሉን። ምኽርትብ ከለካ ሰብ ከተባራትዕም ከለካ እዚ ሽግር ኣይኮነን። እቲ ሽግር ዘሎ ግን መዓት እንታይ እዩ? ንኣብነት እቲ ስኻ ትምፃእ ሓበሬታ ምንጩ ዘይብሉ ሓበሬታ ወይ ንኣብነት ኣግባብ ዘይብሉ ሓበሬታ ገደብ ዘይብሉ ሓበሬታ ንሕዳ ኮይኑ ነቲ ሰብ ብዘየፍልጦ መሽካኸ ናብ ሕማቕ ናብ ሽግር ትኸቶ ሕጂ ዘን ኣሕዋትና ንድሕ እንተርኢና ናይዛ ሓንቲ ሓፍትና ካብ ቀዳማይ ዝተወሰነ ሰሪሓ ነርና ብዛዕባኣ ብደቂ ኣንስትዮ ኣሕዋትና ብዛዕባ ፃዕራ ሽጉርቲ ዝበለትን ግብረ መልሲ ሂብና ነርና ነዚ ነገር ዝኸኒ ዘይረኣኹም ሰባት ኣቲንካ ክትሪዮ ትኽእል ኣኽን ብተወሳኺ ሓፍትና እዚኣ እውን ብዛዕባ ንኣብነት ሞትሎ ወዲ ተባዕታይ ብኸመይ ተግጅፎ ዝብል ብዙሕ ቀመማት ሂባትኩም ነራ ክሳብ 8-7 ኸን ቀመም ሂባትኩም ነራ ጣይ ዝበሃል በዓል ኮልጌት ከይተረፈ ኣቦስዳዶ ለሚን ቅንፍር እንዳበለት ነቢቶ ክተብኩዕ ደ ድልያ ዋላ ከተግጅፋ ክርዳእኒ ከኣለን ብሓፂሩ ከምና ግበር ቀመም ሂባትኩም ነራ ሕጂ ኣብቲ ከምንቶ ብዮ ከዓ ገሊኦም ፈቲኒ ኣይሰርሓለይ ንልኩም ኣነ ግንብል ነዚ ነገር ዝፈተኩም ሰባት ኣለኩ ጋዶ ስኻትኩም መትለኹም ክሳብ ሕጂ ከማ እንደይከሰርኩሞ። ስለዚ ስኻትኩም ስንኣብነት እዚ ኣብ ማስ ሜድያ ወፂኡ ሰብ ኣብ ዩቱብ ወፂኡ ከምዝግበርዎ ከምዝፈትንዎ ስኻትኩም ኣንጭዋ ኣይኮንኩም ወይ ስኻትኩም ባምላ ኣይኮንኩም መፈተኒ ሰብኹም። ስለዚ ሽግር ንሕራ እንተልኩም ፀገም ናይ ጥዕና ንሕራ እንተልኩም ባጃኸ ናብ ሕክምና ኸይዱ ኣብ ዩቱብ ኣብ ኢንተርነት ኣብ ጉግል ኣንቢኩም ብዛዕባ ኣብ ነፍስኩም ዘሎ ኣይትፈትንዎ ፀገሙ ከቢድ እዩ ድሓር ሳዕብኑ ከቢድ እዩ። ንኣብነት ሓደ ሰብሲ ስኻ ንኣብነት ኣብ ግዜ ግብረ ስጋ ቀልጢፋ ንሕዳኣኒ ትውድብ ትኮንካ ወይከዓ ንድሕ ድኻም እንተሊካ ናብ ሓኪም ኪድ ምክንያቱ ናብ ከምኡ ዘብፅሕካ ዘለዉ ጠንቅታት ክትፈልጦም ኣለካ። ንኣብነት ሓደ ሰብ ጭንቀት ንሕዳ እንተልይዎ ካብ ኣመጋግብኡ ስሩዕ ዘየመጋግባ ንሕዳ እንተልይዎ ንኣብነት ድኻም ልቢ ሽኮርያ ካልእ ዝተፈላለየ ዓይነት ሕማም ንሕዳ እንተልይዎ ኣብ ግብረ ስጋ ድኻም ኣጋጥሞ ናይ ግድን እዩ። ስለዝኾነ ናብኡ ደብፃሓካ ዘሎ ሽግር እንታይ እዩ? ጭንቀት ኮይኑ ጭንቀትካ ከተቃሎ ኣለካ ኣመጋግባ ሽግር ተኮይኑ ኣመጋግባካ ክተመሓሽ ኣለካ ዝብል ነገራት መኽር ምታን ክትረክብ ናብ ሰብ ሞያ ክትኸይደ ኣለካ ናብ ሰብ ጥዕና ክትኸይደ ኣለካ ኣየለን። ግን ከምዚ ሽግር ኣጋጢምኒ መትለይ ምቕናዓሲ ኢኑ ወይ ድማ ኣብ ግብረ ስጋ ድኻም ይስማዓኒ ኣሎ ኢልካ ኣብ ዩቱብን ኣብ ጉግልን ዘንበብካዮ ወይ ኣብ ዩቱብ ሕማቕ ሰባት ድሃቦካ ሓበሬታ ግ ኣብ ገዛካ ትፍትኑ ንሕርያ እንተኮንካ ፅሓንኩ መትለካ ምኽሳር ኣሎ ዘይጥዕናኻ ሕማቅ ነገር ኣብ ኣካላትካ ክወርደካ ይኽእል እዩ። ስለዚ ኩም ዓት ነገር ሽግር ንሓተልኩም በጃኹም በጃኹም ፀገም እንተህልኩም ደፊርኩም ምስብ ሙያ ተዛረቡ ናብ ሕክምና ናብ ጥዕናን ክዱ እልፊ ኣብዚ እታናትን ሓለቓ ዝመሃረትን ወፂኦ ናዘረባ ንዕን ሰሚዕኹም ኣብ ጥዕናኹም ሽግር ከይተምፅኡ ብተመሳሳሊ ከዓኒ ዝሓብትና እዚኣ ኸዓ ብዛዕባ ክትገብሮ ዘለኩም ንሓሳብ ፖዚሽን ዶ ሓንሳብ ብዛዕባ እዚ ቀስገርካ ይእትወላ ድግሚ እየ ክማናታ ብዛዕባ እዚ ከምዚ ጌርኩም ግበረላ ዶ ገለ ትብል ነበረት ሕጂ እንታይ እዩ ሓብቲ ኣነ እታ ቪድዮ ንሳ ናብ ብዛዕባ ክሰርሕ ከልዎ ጌጋ ሓበርታ ሒዚ ከይሰርሕ ኢለ ኩላ እንዲ ርእያ እታ ቪድዮ ንመጀመርታ ግዜ ብዛዕባ ሰብዚኣ እታ ቪድዮ መጀመርታ ግዜ ወዲ ርእያ ማለት እዩ። ሕጂ ኣብቲ ውሽጢ ዘሎ ትሕዝቶ ብምሉእ ኣይቃወመን እየ ማለት ገለገለ ዝድግፎ ሓሳባት ኣሎ ሕጂ እቲ ሓሳባት እንታይ እዩ ንኣብነት
ዝኾነ ሽግር ንሕተልዎም ከዓ ኣብ ደፊሮም ንክዛረቡ ኣብ ዝኾነ ግብረ ስጋ ፀገም ንሕዳ እንተልዎም ክገብሩ ዝግብኦም ነገራት ክልቲኦም ክተሓላለዉ ከም ዘለዎም እቲ ታጓል እትወድን እትወድን ኣብ ናቱ ስሚዒት ጥራይ ደኮነ ታጓል ናታ ስሚዒት ጥራይ ደኮነ ናይ ክልቲኻ ስሚዒት ተወሃሂድካ ክትሰርሕ ከም ዘለካ ደፊርካ ምዝራብ እቲ ኣብ ሕብረተሰና ዘሎ ዝበልኩኹም ሕፍረት ንዕኡ ኣውፂኢካ ምዝራብ ፀገም የብሉ እዚ ሽግር የብለኒ ኣነ ግን እቲ ክዛረብ ከለካ እቲ ቃላት ኣደብ ትገብረሉ ኣለካ ንኣብነት እዚ ሂባቶ ዘሎ ኣርእስቲ ሕጂ ግብረ ስጋ እዚ ብናይ ቃላት ግብረ ስጋ ኣሎ ብናይ ንኣብነት ብናይ ደጋዊ ኣሎ ብትኸክል ትገብረካ ኣሎ ሕጂ ነቲ መንእሰይ ነቲ ሰብ ብዛዕባ ሰክስ ጥራይ ከም ዝሓስብ ንኣብነት ዝርእሲ ዝርኢ ሰብ እንታይ ዝብል ሕጂ ቀጥታ ኣብ ሓንጎሉ ዝሰርፆ እንታይ እዩ ብዛዕባ ሰክስ እዩ ብዛዕባ እቲ ኣብ ግብረ ስጋ ዝግበር ነገራት እዩ ጠብላሕ ዝብሎ ሕጂ ንኸም ዓይነት ዝዕድሙ ቃላት ክምዝራብ ትረፍ ንሕና ባህልና ክቡር ኣብ ሕብረተሰብና ከምዚ ዓይነት ቃላት ክዛረብ ዞምፃ ዓዱ ከማን ወፂኦም ከምዚ ግማ ይዛረብን እዮም እዞም ከምዚ ዓይነት ቃላት ዝዛረቡ ሰባት እዞም ኣብ ፖርኖግራፊ ዝሰርሑ ሰባት ተዘይኮይኑ እምበር እዞም ኖርማል ተራ ሰባት ሰብ ሞያ ከምዚ ዓይነት ስዲ ዘረባ ይዛረቡን እዮም ስለዚ እቲ ዓይነት ስዲ ቃላት ዝዛረብዎ ቃላት ንሱ ገደፍ ትገብሮ ኣለክን ምናትነት መንእሰይ ሕማቕ ዓይነት ኣሓሳስባ ሕማቕ ዓይነት ቃላት ሕማቕ ዓይነት ቅርፂ ናይቲ ኣዘራረባ ሒዙ ይኸየ ስለ ዘሎ ኣብዚ ገደብ ግበራሉ ስ ግን ኮመንትን ላይክን ቪወር ንክትረኸባ ኢልክን ዘይከውን ርእሲ ዘይከውን ዘረባ ሒዝክ ናይ ትምፃእ ሓቂ ዋላ ንኣብነት ጋገ ንሕዳ ተጋጋ ለካሰባ ከም ዝበሉኒ ምናቱ እቲ ሕብረተሰብና ሕና ኣብ ማስ ሜድያ ሲ ዓብዪ ፅልዋ ኣለዎ ሕብረተሰብ ከምና ከም ንፈልጦ ሕጂ ንሕና ክንገብሩ ነገራት ከዓኒ ኩሉ ግዜ ገደብ ክህልዎ ኣለዎ ኣየለን ግን ነቲ ሕብረተሰብና ሒዝና ክንፀድፍ ዘይጠቕሙ ሰባት ኣብዚኣ ሲ ንኣብነት ኩልና ንኩልና ትወቀስ ነገር ሲ ኣብዝ ሓለፈ ከም ዘለኩኹም ብዛሓፍትና እዚኦም ብካልኦትን ብዛዕባ ርሕሚ ጓል ሰይቲ ንድሕዳ ንሽታ ተገይሩ ክትገብሮ ዝግባእክን ዘይከውን ሓበርታ ሂበን ነይረ ብዛዕባ እዚ ጠንቅን ሽግርን ግን እዚ ሓውና ዶክተር ምራዮ እዚ ዶክተር ሓድነት ሚድ ከበይሰርሕ ዓመት ገይሩ ኣሎ ደይመስሪኦም ሕናት ከዓኒ ምናልባት ዓዘብ ስለ ዘይረኸብን ወይከዓኒ ካሊእ ናይ ግዜ ጉዳይ ድዩ ኣነ ዝፈልጦ የብለይን ግን ዶክተር ክንሱ ኣቀራርቡ ገለ ዓይነት እሞ ከዓኒ ንፁርን ምንጩ ዘለዎን ሓበሬታ እንዳቅረቡ ከሎ ንዕኡ ክንራእይዎ ሚት ሰባት ክልተ ሚት ሰባት ሰስተ ሰባት ከመን ጠቅላ ይራእይዎን ከማን ንዕኡ ዶተኸታተልና ሲ ነዘን እልፊ ካብ ገለመለ ካብ ጉጉልን ካብ ዝኾነ ካብ ካልእ ሰባት ኣምፅኦን ዝሃብኦ ሓበሬታ ግን መዓተ ሸሓት ሰባት ይርኢ ኣሎ ክንሪኢ ንሕዳ ኮይና ፀገም ንሕተና ኮይና ሲ ነዞም ሕዋት እዞም ዶካትር ኣሕዋትና ኣብ ዩቱብ ወፂኦም ዝራ ሰብ ዘለዉ ንዕም ኪና ንከታተሎም ንዕም ኪና ነበራታዕ እዮም ንዕም ኪና ሳብስክራይብ ንበሎም ስም ከዓኒ ወለከ ብዙሕ ሰብ ዝመሃር ባኣሎ ብዙሕ ሰብ ንዓይ ዝከታተለ ባኣሎ ኢሎም ስም ከዓ ተተባቢዖም ከዓኒ ግዜኦም ሰብኦም እቲ ንሕብረተሰብ ጠቂሙ ዝበሉ ነገራት ከቅርቡልና ይኽእል እዮም ተዘይኮነ ግን ከም በዓዚ ዶክተር ሓውና ሓበሬታ እንዳቅረቡ ከለዉ ንሕራ ሰብ ዘይክተሎ ዘይርዮ ንሕራ ኮይኑ ግን እዚ ዶክተር ሓውና እቲ ግዜ ንምንታይ ኩም ዘይባክኖ ካሊእ ስርሑ ኣሎ ንሱ ኣብቲ ዝሰርዕ ዘሎ ሆስፒታሉ ስርሑ ይገብር ስለዚ ከምዚ ዓይነት ኣብ ዩቱብ ወፅ ዘስርሑ ምህናት ከማን ንሱ ደመዝ ገንዘብ ንክረብ ክእሉ ዘይኮነ ንሕብረተሰብ ክጠቅሚ ኢሉ እምበሪ ዶክተር ዝኣክል ናብ ዩቱብ መፅኡ ገንዘብ ክረክብ ኢሉ ቪድዮ ይሰርሕን እዩ ስለዚ ከምዚ ዓይነት ሰባት ክነተባብዑ ንዕ ክሃተሎም ይግባአና እዚ ብውልቀ ሰባት ኣብ ዩቱብ ዝወፅእ ነገራት ግን ኣዝዩ ሓሳይን ጎዳይን ስለዝኾነ በጃኸም ካብኣቶም ካብ ምክትታል እትንሶም ዝበልና ከዓኒ ካብ ምግባር ክንቁጠብ ይግባአና በጃኹም ንሕና ሕብረተሰብ ኢና ፅቡቅ ሕብረተሰብ ፅቡቅ ባህል ኣለና እቲ ሕና ንክተሎ ንሕና ንገብሮን ከዓኒ ምንጩ ዘለዎ ዝተረጋገፅ ብፍላይ ብናይ ጥዕና ንሕዳ ኮይኑ ንኣብነት ስ ካብ ናይ ፀወታ ከም ናይ ፀወታ ሕክያ ገለ ንሕ ኮይኑ ፀገሚል ዋላ ምንጭ ይሃለዎ ይሃለዎ ብዘይገድስ ኣብ ናይ ጥዕና ግን ንሕ ኮይኑ ግን በጃኹም ሓደ ርጉፅ ዝኾነ ነገር ሒዝና ክንገብሮ ኣለና ኣብ ገዛኻ ዝግበር ኣብ ገዛኻ ዝፍተን ጥዕናካ ዝከዓ ኩሉ ግዜ ከዓ ኣዝዩ ሓሳይ እዩ ብቀዳሚ ኢሎኩም እየ ባህላዊ ሕክምና ኣለና ባህላዊ ሕክምና ይፍውስ እዩ ግን ከዓኒ ካብ ጥቕሚ ጉድኣቱ ክፈዝሕ ስለዝኽእል ንክትገብሮ ኣይድፋኣሉን እዩ ምናቱ ድሕሪኡ ዝመፅእ ሳዕብን ኣይትፈልጦንኻ ዓቐኑ ኣይትፈልጦንኻ ክትገብሮ ዝግባኣካ ክንደይ ግዜ ክትገብሮ ኣለካ ዝብል ሓፂ ኩሉ ስለትፈልጦ ካብቲ ንዓኻ ዝበካ ጥቕሚ ጉድኣት ክፈዝሕ ስለዝኽእል ካብቲ ባህላዊ ሕክምና በቲ ሕክምና ተረጋጊፁ ዝግበር ነገ መድሃኒ ክትወስድ ኣዝዩ ተመራፂ እዩ ለዝኾነ ሕዋት በጃኹም ጥንቃቃ ግበሩ እቲ ዘረባታት ዋላ ስምዕዎ ዋላ ፀገመለን ንሳትን ከቅርባያን ከምዚ ኣይተቐርባ ኢልናይ መቸ ደወ ይብላ ከቅርባያን እቲ ቪወርን ሳብስክራይብን እቲ ብዙሕ ኮመንትን ይረኽባ ስለ ዘለዋ ክደፋፈላለዩን ከቅርባያን ንብሕ ካብ ዝኸፍ ነገር ከቅርባ ይኽእለን እቶም ኣብቲ ኮመንቲ ግን ጌርናዮ ፈቲናዮ ለውጢ የምፃልና ከምትሎ ዘለካ ከምዚ ጌርና ኢልኩም ስኻትኩም ኣብ ገዛኹም ትፈትንዎ ዘለኹም ሰባት ግን በጃም ተጠንቀቁ ኣብ ጥዕናኹም ዝኸፍ ነገር ከይተምፅኡ ስለዚ ኣነ ሎ ማዓንቲ ደጊመ ካብ ናይ ቀዳማይ ቀፂለ ማለት እዩ ብፍላይ ብዛዕባ ናይ ጥዕና ስለዝኾነ ደጊመ ዝዛረብኩም ዘለኹ በጃኹም ጥንቅቕ ኢልና ኣብ ኩም ዓይነት ነገራት
ክንፍትኖ የብልናን ፀገም ትልናኸኒ ብሕጁን ደጋጊሜና ሕክምና ጓልናን ወዳና ሕክምና ክንከ ከም ዘለና ሰብ ሞያ ከነማኸር ከም ዘለና ንሃቶም ዝብልናኸ ሰሚዕና ክነተግብር ከም ዘለና ክመኽረኩም ይደሊ። እዘን ኣብ ዩቱብ ዝገብሮ ዘሎ ሕዋትና ግን ንዕን ሰሚዕኹም ኣብ ገዛኹም ዝኾነ ጋ ትግበር በጃኹም ፕሊስ ፕሊስ። ስለዚ ካልእ ሕዋትና መታ ክመሃርሉን ካብ ነገራ ዚ መታ ክቁጡብ ከዓኒ ሸር ምባል ክትተሓብርኒ ክላበኩም ይደሊ። ብሰርፈ ኣብ ካሊእ መዓልቲ ብካሊእ ዶ ሳንብርዳኸብ ሰብስለን ኣብ ኣሕዋት ቻው።